ናብ መደቀሲ ክፍለይ ኣብጺሑኒ ክምለስ ምስ በለ፣ ጉትት ኣቢለ ከንፈሩ ስዒመዮ። ዋላ እኳ ዝገብሮ ተጨነቑ፣ ኣነ ግና ብርቱዕ ድፍረት ሂበዮ። ብምቕጻል ወድነቱ ተነቓቕሐ እሞ፣ ክልቴና ሻወር ወሲድና ኣንሶላ ተጋፊፍና። ሎማዓንቲ ዘካፍለኩም ጸገመይ ነባርነተይ ኣብ ሽረ ከተማ ክኸውን እንተሎ፣ ብጣዕሚ ጽቡቕ ዝኾነ ናብራ ዘለኒ ኣደ ክልተ ቆልዑት እየ። ሓደ ዘጸጽተኒ ነገር ግና ፈጺመ። ናባኹም ሓሳበይ ሒዘ መጽየ። ክትወቕሱኒ ዘይኮነስ መፍትሒ ክትቡኒ ይደሊ። ሕዚ ዕድመይ 36 በጺሑ። ኣነን ሰብኣየን እውን ዝተፈላለዩ ቢዝነስ ንሰርሕ ኢና። ሰውነተይ ሕዚ እውን ብጣዕሚ ጽቡቕ እዩ ዘሎ። ይኹን ደኣ እምበር ኣብዚ ሕዚ ግዘ ህሊናይ ዕረፍቲ ስኢኑ። ምስ በዓል ገዛይ ካብ ንምርዖ 9 ዓመት ዝመለአና ክንኮን ደስ ዝብል ናይ ፍቕሪ ግዘ ኣሕሊፍና ኢና። ሓደ ወዲ 8 ዓመት፣ ሓንቲ ቆንጆ ጓል 5 ዓመት ኣብጺሕና ኢና። ግዘ ንግዘ እናተኻኽኡ ምስ መጹ ናብራና ብጣዕሚ እናተመሓየሸ መጸ። በዓል ገዛይ ንብዙሕ ግዘ ካብ ዓዱ ዝወጸሉ ምኽንያት በዝሐ እሞ ከም ቀደም ንፍቕርና እንህቦ ነበርና ግዘ ቀነሰ። በዓል ገዛይ ምልኩዕ፣ ትዕግስተኛን ብሓቂ ንጽቡቕ ሓዳርና ምኽንያት እዩ። ግና ድማ ብዘለዎ ናይ ስራሕ ብዝሒ ምኽንያት ከም ሰብኣይን ሰበይቲ ብሓደ ተይኮንና ነሕልፎ ግዘ ይበዝሕ። ብጣዕሚ ብዙሕ ርሕቀት ተጓዒዘ። ብሰባት እውን ፈቲነዮ። ሰብኣየይ ካባይ ወጻኢ ናብ ካሊእ ከም ዘይኸይድ ኣረጋጊጸ እየ። ኣነ ድማ ናብራይ ዝመሰለኒ ገና ኣብ ንእስነት ዘለኹ ኮይኑ እዩ ዝተሰምዐኒ። ቅድሚ ኣዋርሕ ምሸት ምስ መሓዙተይ እናተዝናነኹ ተለኹ ብጣዕሚ ሰኺረ። በዓል ገዛይ ድማ ኣብቲ ሰዓት ንሱ ዓዲ ቱርኪ ነይሩ። ኣብቲ ጻንሒት ንሱ ጸኒሐ ኩነታት ምስ ረኣኽዎ፣ ናይ ብሓቂ መኪናይ እናገናሕኩ ናብ ገዛይ ከም ዘይበጽሕ ተረድአኒ። ብምቕጻል ናይ ደቀይ ናይ ትምህርቲ ሹፌር ጸዋዕኽዎ፣ ንሱ እውን መጸ። ናብ ገዛይ እውን ኣብጽሐኒ። ሰኺረ እንዳተወላገድኩ ስለ ዝነበርኩ ድግፍ ኣቢሉ ኩሎም ደቂሶም ስለ ዝነበሩ ናይ ገዛይ በሪ ከፊቱ ናብ መደቀሲ ክፍለይ ኣብጺሑኒ። ክምለስ ምስ በለ ጉትት ኣቢለ ከንፈሩ ስዒመዮ። ዋላ እኳ ዝገብሮ ተጨነቑ፣ ኣነ ግና ብርቱዕ ድፍረት ሂበዮ። ብምቕጻል ወድነቱ ተነቓቕሐ እሞ ክልቴና ሻወር ወሲድና ኣንሶላ ተጋፊፍና። ንግሆ ብነስሓ መሬት ተኸፊታ ተትውሕጦ ተመንየ። ኣነ እውን ተመሳሳሊ ስምዒት ተሰምዐኒ። ኣነን በዓል ገዛይን ክንደይ ፍቕሪ ኣብ ዝሰራሕናሉ ዓራት ነቲ ገናሒ መኪና ኣጋዲመ ምሳይ ኣደቂሰዮ። ክወግሕ ምስ በለ ናብ መኪና ከይዱ ደቀሰ። ብምቕጻል እንታይ ከም ዝተሰምዖ ኣይፈልጥን። እዚ ነገር ምስ ተፈጠረ ስርሑ ክሓድግ ደልዩ ነይሩ። ንሱ እውን በዓል ሓዳር እዩ፣ ኣቦ ሓደ ቆልዓ። ኣነ ግና ተይሓሰብክዎ ዝኾነ ዝሰኣንክዎ ነገር ዝረኸብኩ መሲሉኒ። መዓልቲ እናቐጸለ ምስ ከደ ብዝተፈላለየ ምኽንያት ምቅርራብ፣ ኑሮና ኣቕልል ኣቢልና ምርኣይ ጀመርና። ብተደጋጋሚ ኣብ ዓራት ምርኻብ ቀጸልና። ናይ ብሓቂ ፍቕሪ ሒዙኒ። በብምኽንያቱ በብኽፍተቱ ናብኡ ምጉያይ ስርሐይ ኮይኑ። ንሱ እውን ብተመሳሳሊ ገዝኡ ረሲዑ። ድሕሪ ኣዋርሕ ምጥናሰይ ፈሊጠ። ካብቲ ገናሒ መኪና ምዃኑ እውን ተረድአኒ። ሕዚ 7 ወርሐይ እናወዳእኹ እየ። ገርሂ በዓል ገዛይ 5 ወርሒ ምዃኑ እዩ ዝፈልጥ። ኣብ ዘፍርሕ ቦታ እየ ዘለኹ። እቲ ዝውለድ ቆልዓ ድማ መልክዑ ንመን ከም ዝመስል የስግኣኒ እዩ። በዓል ገዛይ ቆንጆን ቀይሕን እዩ። እቲ ገናሒ መኪና ድማ መጽልእን ጸሊምን እዩ። ኣጋጣሚ ኣቦኡ ተመሲሉ ብዕልግናይ ክፍለጥ እዩ። እንታይ ክገብር ኣለኒ?